ምዕራፍ 9። ብዛዕባ ነቶም ኣብ ይሁዳ ዘለዉ ኣመንቲ ዚኸውን ረድኤት ክጽሕፈልኩም ዜድሊ ኣይመስለንን። ከመይ፣ ክትሕግዙ ድሉዋት ምዃንኩም እፈልጥ እየ። እቶም ኣብ ኣካይያ ዘለዉ ኣሕዋት ካብ ዓሚ ጀሚሮም ንምሕጋዝ ዝተዳለዉ እዮም እናበልኩ፣ ኣብ ሰብ መቄዶንያ ብኣኻትኩም ተሓቢነ እየ። እቲ ትግሃትኩም ከኣ ንብዙሓት ኣነቓቒሕዎም ኣሎ። እቲ ብዛዕባኻትኩም ዝተሓበንናዮ በዚ ተግባር እዚ ከንቱ ምእንቲ ኸይኸውን ግና፣ ከምቲ ዝበልክዎ ተዳሊኹም ክትጸንሑ ነቶም ኣሕዋት ልኢኸዮም ኣለኹ። እዚ ኸኣ መቄዶናውያን ምሳይ እንተ መጹ እሞ ኸይተዳለኹም እንተ ጸናሕኩም፣ ብኣኻትኩም ብምምካሕና ንሕና ጥራይ ዘይኮነስ ንስኻትኩም እውን ከይትሓፍሩ ኢለ እየ። ስለዚ ነቲ ኽትልግስዎ ዘተስፈኹምዎ ህያብ ኣቐዲሞም ምእንቲ ኼዳልዉ፣ ነቶም ኣሕዋት ቀቅድመይ ናባኻትኩም ኪኸዱ ደፋፋእክዎም። እዚ ኸኣ ፈቲኹም እምበር ተገዲድኩም ከም ዘይገበርኩምዎ ኼረድእ እዩ። እቲ ብውሑድ ዚዘርእ ብውሑድ ከም ዚዓጽድ፣ እቲ ብብዙሕ ዚዘርእ ድማ ብብዙሕ ከም ዚዓጽድ ፍለጡ። ኣምላኽ ሕጉስ ወሃቢ እዩ ዚፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ። ኣምላኽ ከኣ ዜድልየኩም ኵሉ ረኺብኩም፣ ብሰናይ ተግባር ኵሉ ዕዙዛት ኴንኩም ምእንቲ ኽትርከቡ፣ ጸጋ ኼብዝሓልኩም ይኽእል እዩ። ከምቲ ቅዱስ መጽሓፍ፣ "ንድኻ ብልግሲ ሃበ፣ ጽድቁ ንዘለኣለም ይነብር" ዚብሎ፣ እቲ ንዘራኢ ዘርኢ፣ ንምግቢ እንጌራ ዚህብ ኣምላኽ ዘርኢ ኺህበኩምን ኬበርክተልኩምን፣ ከም መጠን ልግስኹም ከኣ ንምህርትኹም ኬበርክተልኩም እዩ። ኵሉ ግዜ ለጋሳት ምእንቲ ኽትኮኑ፣ ብዅሉ ወገን ኬሀብትመኩም እዩ። እቶም ነቲ ውህበትኩም ብኢድና ዚቕበሉ ድማ ንኣምላኽ ኬመስግኑ እዮም። እዚ ናይ ልግሲ ኣገልግሎትኩም፣ ጐደሎ እቶም ቅዱሳን ምምላእ ጥራይ ዘይኮነስ፣ ሰብ ንእግዚኣብሄር ዝዓዘዘ ምስጋና ከም ዜቕርብ ይገብር እዩ። እዚ ናይ ልግስኹም ኣገልግሎት፣ ንስኻትኩም ነቲ ዝተቐበልኩምዎ ወንጌል ክርስቶስ እሙናት ከም ዝኾንኩምን ንኣኣቶምን ንዅሉ ሰብን ለጋሳት ከም ዝኾንኩምን ስለ ዜረድእ፣ ብዙሓት ንኣምላኽ ኬመስግኑ እዮም። ንሳቶም ይናፍቑኹም እዮም። ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ኣምላኽ ምእንታኻትኩም ይጽልዩ እዮም። ስለቲ ኽንገር ዘይከኣል ውህበቱ ድማ ንኣምላኽ ስብሓት ይኹኖ።